Hello, this is Microphone Media. Please like, subscribe, and share. Thank you. سلام تعنا هابلي دحان دوعلكم دحان حاديركم ملا علم زلهم سمعتنا سلام نأخذكم يخون أزوي مايكروفون ميديا إنه مايكروفون ميديا حدش صوركم كعامة إنكم على إحنا مساهم النهارنا ناي كل شيء عمد مستي ناي زويت سبنا أكال كوينكم كتقصلوا سبسكرايب زي جوركم سبسكرايب جبروا لايكن شيرن غيركم نخد جمروون بخبر نقدمكم سمعتنا لايك جبروا عقد دست زغون خندي شرحتات يمسر عزلوا بلسجنا إن لاهم باندات النجيتات شوردا زجبروا صحفوا زاروا زلوا نتم عبيت ميديا تزبها هذه صحيفهم زي أنا تزاريبنا الناولو نحلفو إتم ميديات كعم كم زلا بعلتهم زنجروهم ساتهم يمنجروا منان فلفلنا يمنجروا منان ناول زحلفوه بزح نجرني زتال كسم معزد الله كابل سجنا كاب أرات كيلو تصحيفو كرس عزيز بالنا جيتها شورد ده هزوك واحد حدا نجرسي كدمي نفتو زرزر متهاي سمعتي جيتها شورد ده كنا عبي أحمد نايتو جونا سايدر تقص أريو دوموز زخفلو فريمو تهدوموز زوزلو كل نجر زق أسعاره زعاتوا زوز زاربا كله زنجروا بعبي أحمديو سلزي جيتها شورد ده هزي ناي تجرى هز بحسابه خينو تلاعيل يمسي ينزلهم بتعمي يرمن كويو جيتاچو رداكو ناي تግራይ ተቃዋሚ ሓይሉ ኮይኑ ኣይኮነን ጥጠው ኢሉ ዘሎ ናይ ዓብይ ኣሕመድ ተቆጻሪ ናይ ዓብይ ኣሕመድ ናይ ቀርና ኣፍሪቃ መማኸሪኡ ሚኒስተር እዩ እዚ ክንርሰዕ ይብልናን ኣብ ምዕራብ ትግራይ ከይዱ ዝበለውን ናጽሓፈ በብመዓልቱ ንቶም ተخرخራخር ናይ ብልጽግና ዝብተን ዘሎ ወረቀት ብዛዕባ ትግራይ ብዛዕባ ምዕራብ ትግራይ ብዛዕባ ሰራዊት ትግራይ ብዛዕባ ህወሓት ብዛዕባ ኤርትራ ዝጽሓፍ ዘለውን ዝጽሕፍዎ ዘለው ንጌታቸው እዮም ናፍቲ ዝርዝር ህዝብ ሒዘልኩም መጽ በዓል ብልሳኑ እንታይ ከም ዝብል ከስማዕኩም የጌታቸው ብልሳኑ ኣብ ምዕራብ ትግራይ ዝተዛረባ ከስማዕኩም ግን ናው ቅድመ ምሕላፍናሲ ትርስዑ ሓደ ኣለኹም ደኸብል ወይስ ኮነልኩም ናቱ ደገፍቲ ዝኾንኩ ኢኹም እዚ ንሰብ ንኽተታልሉ ንህዝብና ንኽትዕሹ ንስኻትኩም ስለዝዕሰወኩም ንኣኻትኩም መሽሩፍ ስለዝወሃበኩም ዲኹም ትጽሕፉ ዘለኹም ወይስ እናረስዑት ህዝብና ንሱ ይخፈልጦ ዝለሊ ህዝብና ግን ክትታለል ዘይብልካ ክትዕሾ ዘይብልካ ሁሉም ቶም ጽሕፉ ዘለዎም ኤርትራው መሲሉ ትግራዋይ መሲሉ ኣምሓራይ መሲሉ ጽሕፉ ዘለው ተኸፈልቲ እዮም ዋና ዓም ክትርስዕዎ ዘይብልኩም ጌታቸው ረዳ ናይ ዓብይ ኣሕመድ ናይቱ ጆኖሳይደር ኣብ ህዝብና ካብ 1 ሚልዮን ንላዕሊ ቀቲሉ 2 ሚልዮን ዝኣክል ኣመዛቢሉ ብዙሕ ህዝብና ዘሳቅን ህዝቡን ዝጭፍጭፍን ዘሎ እዩ የግድ ጦርነት ክኸውን ይብሉ ስኡል ዝመውት ዘሎ ናጠመየን ሓመመ ናቱ ተላኣኸ እዩ ናቱ መማኸሪ እዩ ናይ ቀርና ኣፍሪቃ ይበሃል እምበር ናይ ትግራይ ጉዳይ ትግራይ ከመገረ ከም ዘፍርስ ንዓማኸረኒ ተውሂሉ ዝተቆፀረ እዩ ኣብ ምዕራብ ትግራይ ከይዱ ተዛረቦ ብደንብ ጌርካ ስምዕኩም እዩ ጫፋ ግን ከስምዕኩም ብደንብ ጌርና ክንሰምዑ ኢና ናይ TDF ከዓም ዝተዛረበሉ بتعم زجرم زسدم تزارب ولا نسون كنا نقرأكم إيه أسمعكم إيه زخوانا خاين جن هذه نايمان هزبكم تفوتون تخاينكم تعاومتم كونوا دقفتم كونوا نايزيم كونوا بزي جد إنفورميشن كسمع اللو نحنا جذب هاونا زي يحفون دقفونا كم زي جورنا قلما لا إلنا ينفلتن دقيمنا دقاقيمنا نقول زلنا أول كنا بدم بخنا زاخ آخركم زلنا دليو جنزب أنت توهيوكا خاف سيف تقبل نحركوينكا نعطاتهم لساني خاتخون حنت سنتي من درزها ولا حنت بيران تجزي لكم تساتيهم وي حنت نجر قرص تولعكم كو بقات كومبرومايز ديهم ناتاتكم اقوام يبلكم ስለዚህ ንዙኢና ገንዘብ ሃውና ዘይንብል ደግፉና ዘይንብል ናው ንሕለፍ ህዝ ግን ጌታቸው ዝተዛረበ ጻፋ ካስማዕኩም ካውል ሓራን ቀጽልና ምን ይታከማሉ ምን ይበላሉ ብሎ የሚጨነቅ ተፈናቃይና አጀንዳ አይቷቸው አያውቁ ጠይቀዋቸው አያውቁ ምን ይታከማሉ ምን ይበላሉ ብሎ የሚጨነቅ ሰው የለም ግን የተፈናቃይና አጀንዳ ሌላ ግርግር መፍጠሪያ አድርጎ የመጠቀም አዋዝ ስላለ ይሄንን ማስቀረት መቻል አለበት ተመሳሳይ ነው ፍላጎታችን ተመሳሳይ ነው አስፒሬሽናችን ሶ የመጀመሪያው ግንኙነታችን ይሄንን አይስ መስበር የሚሉት እንትኑን የመጀመሪያውን ግድግዳ የማፍረስ ስራ አሁን ያደረግን ያለ ነው ባርክ ሰሚዕኩምጎ ጌታቸው ረዳ هذا زبالة أقوى خصمعكم خنقركم أمحارني عندي تفولتو مالتيو إنجدي الرأهم نهب صلاة تخيلي الزارب دلو توقنو زنيو دمك أزودوت وانا قطعيلكو شوفشيفو أم فانقيلو نبرتهم زريفو زبارارهم سفيو تقرأي كوان تخونا أم حرا إيه الفعلزو قصريو يتخاو قصيلو زنيها بمأخل زنيها عم تنايم حرا بريزيدنتيو تنايم حرا بريزيدنت سلازي أما أخلهم كوينو إتم تأكيبهم زلو عم بقولو أم تمخررتي نحنا قوندري إنا أم حرا إنا إلهم ززارو إيام ناقاتم كيدقن تايب لملو تم تمازابلتسي ودب حوحتم يخون سراويت تقرايم يخون حمامكم دو تأموكم دو إيلو تأيقو وما يفلتن كيدوري وما يفلتن سراويتم تودب حوحتم عزاريبهم وما يفلتن ناتاتم قدسو وما يكونن ناي بوليتيكا متقام إيام قبرو ومزدالي زلو سلازي نزي آتم تقبارو خي قبرو كلنا تأتقو كنبولو لنا زتخافلة تخافيلو تأتقو كنبولو لنا تعينا زولناكم كي مسعود تحن قبر لنا إلناكم سلام أو سلف توري تسمعوا زي فلت كنا سمع لنا إلو تزاريوي لناكم هنا بلسانون تسمعوا سمعهم ونهم بلسانو ببعلو يحرد لهم كعام دقيمة خصمعكم حصاريا
አይቷቸው አያውቁ ጠይቀዋቸው አያውቁ ምን ይታከማሉ ምን ይበላሉ ብሎ የሚጨነቅ ሰው የለም ግን የተፈናቃይን አጀንዳ ሌላ ግርግር መፍጠሪያ አድርጎ የመጠቀም አባዜ ስላለ ይሄንን ማስቀረት መቻል አለበት ተማሃትኩም ሰዓድ አይነት ተመሳሳለ ዝኾነ ድሌት ይዘለና ጠጠው ከነብሎ መለና ኢሉ ተዛሪሙ ጌታቸው ረዳ ዝተዛረቡ በደም ገርና ነስማዕኩምና ጽንሕልና ግን ህዝብ ዓም ካብዳንሻ ዚያ ሪከርድ እናገወርኩና ሃለሁ ተደዊላ ዝተነገረት እናነገረኩም ሰማዕቲ ካብዳንሻ ተማሉ ዘአኺባዚ መሰካይዱ مستودع نجيتاچو تمليسوم سنا አዲስ አበባ ቱ ናይ አምሃራ ፕሬዚደንት ከዓመና ባህር ዳር መስተመለሰ ان ደመቀ ዘውዱ እቱ መማሐደሪ ደምለው ማኒ ደምለው ዝብልዎ ንሱ ኮይኖም ናብዳንሻ ኸይዶም አብዳንሻ አኪቦም ንተሞ ኡዝን ነብሩ ዘለውስ ነበርቲ አኪቦም ታይለምዎም ህወሓት ወይ ከዓም ሰራዊት ትግራይ ካብ ምን ግዜም ዝበለጸ ቅድመ ህዚ ተርእዩ ብዘይ ይፈልጥ ጌታቸው ዝነገረና ይለም የሞናይ ማንም የም ነጊርዎም ጌታቸው ዝበለና ንሕና እንተ ይኮንና ንብለኩም ዘለና ጌታቸው ዝበለና ሰራዊት ትግራይ ካብ ምን ግዜም ከምዚ ኮይኑ ተጠናኺሮ ይፈልጥን ብዙሕ ሰራዊት ብዙሕ ጽዋር ተሓቢኡ ተቀቢሩ ዝነበረ ብዙሓት ታንክታት ብዙሓት መዳፍዓት ብዙሓት ዲሽቃታት አጽዋረሎ ንሱ ሒዞም ይመጸለው እዮም ስለዚ ከ እቱ ሒስኩም ወዝነኹም ንብረትኩም ረኺብኩም ወዝነኹም ነጻነትኩም እንድሕር ክጸንሐልኩም እንድሕር ትደልዩ ኮይንኩም ኩልኩም عاتيكم كتواجو علىكم إلهم تزاربهم عسر بليز زاربكم زلوا كابا تدويلات تنقرت نيز نقر كاب دانشا زي حمورا يكونن دانشا أنا فلتون دانشا في حمورا في كم وهان بدي بسم يز فلتون برا فلتون جن كاب دانشا دويل ناو دانشا خيدم ندم كزود تزاروا أبدم ندم كدو زود نسوم تزاروا عامة بزحات تزاربهم يوم حدا عبي سبق أيجن زسمع في خبابي عبي شماجلز بحالو نسوم تزاروا تلو هي لزسمعهم نحنا عينو واجئن تدليهم بعلتهم تواجو نتاعي كفي إن نير إنساتهم نهلو ما ننتي زبحال هذي زجدل إنا موس مؤتوس إنا زننا لو موس صباح موس الناركم تفرارو هذا لهم سلازي عينو واجئن كتو واجو أنتم بعلهم تواجو كندين بروختكم دقهم صدراهم بملؤ كاب معراب تقرأ يوصيهم نابكال إن سدركم تقمطوا له تنبروا له جزاو تكون أما أهل الدسابة ميخون أو وسام يخون عدكم تقمتكم زلهم صباح نجوا قحن تيلاق أنتينكم أنا نتخدو بعلتهم تواجون برحنين واجعين ولزم عبي سبعين بتعم بزحزن كنت كعمة أخيبا مستودات نمشيت كيدم كاب جزء من تيلم سوي رموم عبزي على يبها النهزي تم عبي سبعين مالتيو عين واجعن سلزولو حق سلزتزاربو حواتنا أيام ودب حوات وانت دلي يمسع سراوي تجري وانت دلي يمسع سلازولو تخبي بكم هم تجنكم هم نالكم يتجنقنا نسخاتكم هم تزرفوا وزلهم نسخاتكم هم تمريت حسكم وزنهم نسخاتكم هم نبرة تجارب تشتون تلوتهم زلهم منبر نحنا منهم كنت تقبلنا للنجار يلين سلازولو أو سيم سويرهم وملو زي حدا بقول لي كالي جيتها شوردا كفيلو أب أراد كيل انت يسرح زلا سراوي تجري بزجير يمسأل الذي يسرح لنا تفعل كله بعفتنا إثيوبيا ميديات تسمعوه زلاخ زلو ورقة دبدابي بعض تيكاري هذا دبدابي نابع عسرت شيعة إمباسيتات أمريكا حفرات أوروبا وصيخو ناي أفريقيا عدو قروابتن زي صحافة دبداب بلو إيرتران حوحتن كورن يوم زبل زبطن ورقة له من يصحفون نيو بلسقنا ناي إثيوبيا فدرال منجستي مخنيات غيرو انت سوق خلع الدليخون نمنتاي كم مخانم بزي فلت جيتاچو ردا زي صحافو بإنجليزية ስለዝኾነ ማለት እዩ ናፍቲ ኢምባሲታት ተበቲኑ ኣሎ ህወሓትን ኤርትራ ሰራዊትን ብሓደ ተሓባቢሮም ንፋኖውን ወሲኾም ክወሩኒ ካብ ስልጣነ ከውርዱኒ ኢትዮጵያ ክብተኑ ይመጸለው እዮም እዚኣ ከዓማ ኣዝዮም ክጅምርዋ ዝብል ዘሎ ክረምቲ ምስኣተወ ክረምቲ ኸን ምንታይ እዮም መሪጾም ናይ ቴክኖሎጂ ንሕና ስለዘይ ንኽእሎ ብዙሕ ቴክኖሎጂ ስለዘይብልና ናይ ኢትዮጵያ መንግስቲ ብዙሕ ቴክኖሎጂ ድሮናት ሓይሊ ኣየር ስለዘለዎ ንእግረኛ ሰራዊትን ብመኪና ዝንቀሳቀስን ዝጠቅም ደመና እንትህሉ እንተሎ ክረምቲ እንትህሉ እዩ ስለዚህ ኣብ ሓምለ ክጅመር ዘውጥ እዚ ወሰንዎ ውሳነ እንሂው ኢሉ ዝበተን ኣሎ ክልተ ዝይበሉ ሳልሳይ ሰራዊት ትግራይ በርባዕተ አንፈት ናብ ምዕራብ ትግራይ ይመጽእ ኣሎ ኢሎም ጽሒፉ ንመን ሂቦምዎ ኣብዚ ኣብ ዋሽንግተን ዲሲ ዘሎ ናይ ኣምሓራ ማሕበር ኣሎ ኣምሓራ ኣሶሲዬሽን ኦፍ ኣሜሪካ ዝብል ኣብዚ ዋሽንግተን ዲሲ ዝተጣየሸ ኣሎ ናኡ ጽሒፎም ሂቦምዎ በበበ ጌር ይዝመጽእ ዝብሎ እዚ አሁን ጌታቸው ኩሉ ስሞም እንተይ ቀረይቶም ተጋደልቲ ቶም ዝዙ ናይ ሰራዊት ኣዘዝቲ እንተይ ቀረየ ስሞም እናጠቀሰ እገለን እናበለ ኣርምዚ እናበለ ክንደይ ዝኣክል ሰብ ከም ዘለዎም ዝጽሓፈ ዝርዝር ናኣቶም ሂቦም ትማል ለጢፎም ነይሮም ለመልዒሎምዋ ያለላ ተዒላ ያለና ኣፍታዋ ዌብ ፔጅም የላንያ ኣፍቶም ናይ ኣምሓራ ዝለኩም ዘለኹ ግን ከ ኦልሬዲ ተበቲኑ እዩ ንብዙሓት ነቶም ኮራኹር ናይ
ብልጽግና ተኸፈልቲ ካብ 10,000 ንላዕሊ ዝኾኑ ኣብ ሶሻል ሚድያ ዝውዕሉ ዘለውን ተልኢኹሎም እዩ በበይ ዝብል ዘሎ ብሸረሪና ገይሮም ያው ምዕራብ ትግራይ ዘለያ ሸረሪና ብኡ ገይሮም ዝመፁ ነው ካልእት ከዓመ ብሱዳን ኣንፈት ገይሮም እውን ምስ አልቡርሃን ዝሰርሑ ዝነበሩ ዝዋጉኡ ዝነበሩ ከበድቲ ኣፅዋራት ፍሉይ ዝኾነ ኣፅዋር ዝሓዙ ሌተስት ዝኾነ ኣፅዋር ዝሓዙ ይመፀለው ኣነ ዝውለድ ዘለኹ ኣይኮነን እዚ ጌታቸው ዝበለ እዩ ዝነግረኩም ዘለኹ ጌታቸው ንፅሒፉ ዝበተነ እዩ ዝነግረኩም ዘለና ካልእ የቕረን ንቶም ዓበይቲ ዝበሃሉ ሚድያታት ብዙሕ ተኸታሊ ዘለዎም ናተፅሓፈ ንሳቶም ዘንብዎ ዘለው ኮ ዝረኸብናዮ ፍልፍልና እናበሉ ዝዛረብዎ ዘለው ንጌታቸው ፅሒፎም ዝሃቦም እዮም ጌታቸው ቀጥታ ኣይኮነን ናብኣቶም ዝቦም ንቶም ምሰኦም ይራኸቡ እዮም ዝብሉ ይብተን ብብልጽግና ገይሩ ካብኡ ኸ ንሳቶም ከዓመ የንብዎ ካብ ፍልፍልና ረኺብና ኢሎም ገንዘብ ይዝደልና ኢትዮጵያ ዝኒሄ ሰብ ህዚ እዚኣ ሰሚዐየ እዩ ዝብል ስለዚ ብሸረሪና ብሱዳን ገይሩ ዝመጽእ እውን ሓድሽ ሱዳን እኒሄው ሓድሽ ሰራዊት ናይ ትግራይ እኒሄው ብደደቢት ገይሩ ዝመጽእ እኒሄው ብጸለምቲ ገይሩ ዝመጽእ እውን ኒሄና ምዕራብ ኣንፈት በርባዕተ ኣንፈት ይመጸኩም ኣሎ ኢሉ እውን ተዛሪቡ ጌታቸው ስለዚ ጌታቸው ዝኹለይ ዝገብሮ ዘሎ ህዝቢ ትግራይ ናብ መረቦቱ ኸይምለስ ትግራይ ሰላም ንኸይትረክብ እዩ ዝሰርሕ ኣሎ ንመን ይሰርሖ ኣሎ ንብልጽግና ንዓብይ ኣሕመድ ይደሞዝ ዝኸፍሎ ኣይትረስዑ ጌታቸው ረዳ ተቃዋሚ ወይ ከዓመ ሓደ ፍንጫል ናይ ሕወሓት ሓደ ተሰባሪ ናይ ሕወሓት ገለመለ ዝበሃል የለን ስምረት ዝበሃል ዘየለ ንሱ ንሳቶም ህዝቡን ተጻሊኦም ተበቲኖም ዘለው ኣቋቕ ክነቋቑሚና ፓርቲ ክነቋቑሚና ኢሎም ነይሮም ህዝቢ ንሳቶም እውን ይፋናጨሉ እዮም ዘለው ይብተኑ ኣለው ምክንያቱም ተኣመንቲ ብዓብይ ኣሕመድ ብጣዕሚ ተኣመንቲ ዝበሃል ኣለው ዘይእመኑ ዝበሃል ኣለው ጭራሽ ከዓመ ምሳኻትኩም ክኾኑ የብሎምን እዚኦም እናሓለፉኒ ናይ ትግራይ ህዝቢ ኢንፎርሜሽን ክው እዮም ስለ ዝተባሃለ ክኾኑ የብሎምን ኢሉ ዓብይ ኣሕመድ ዝኸልከሎም እውን ኣለው እዮም ዝበሃል ኣለው ስለዚ እዚ ኩለይ ዝግበር ዘሎ ብመን እዩ ብባንዳታት ተጋሩ እዩ ህዚ ዓብይ ኣሕመድ ምናልባት እዚ ኢሉ ጌታቸው ረዳ ጽሒፉ ዝሃቦ በቲኖም ወዝኒው ቅድሚ እንተይወቕዑና ክንወቕዖም ኣለና ኢሎም እውን ውግእ ክጅምሩ ይኽእሉ እዮም ዝብሉና ዘለው ብዙሓት ሰባት ኣማኺርና ነርና ስለዚ እዚ ዝካየድ ዘሎ ሰማዕተይ እዚ ይበለን እዚ ኣይኮነን ጌታቸው ረዳ ህዚ ናይ ቀደም ጌታቸው ረዳ ክትፈልጥዎ ሳኒታይዘር ንብሎ ዝነበርና ኣይኮነን ሽዑ እውን ነይሩድዮ ይነበረን እግዚኣብሔር እዩ ዝፈልጦ ህዚ ግን ናይ ዓብይ ኣሕመድ ደመወዝ ተኸፋሊ ባንዳ ዕትሮ ዝሃብካዮ እንዲኻ ሰዋን ተሃብካዮ ቅራር ተሃብካዮ ሓተላን ተሃብካዮ እንዲ ዕትሮ ተቐምጡሉ ማይ ተምፅኣኹም እንተመላእኹም ኩሉ ዝመልኦ ኣይኮነን ታ ዕትሮ ክሻዕ ትመልእ ትቕበል እያ ጌታቸው እውን ከምኡ ቮድካን ተሃብኩምዎ ጠጅን ተሃብኩምዎ ስዋን ተሃብኩምዎ ኩሉ ነገር እናተቐበለ ዘየለን ዝዛረብ እዩ ጠጠው ክነብሎም ኣለና ኸይመፁ እዚኣ ኸይፍፀሙ ጠጠው ክነብለው ኣለና ናተይናታትኩም ነተሓሳስባ ኣብ ሓደ ኢና ዘለና ሓደ ዓይነት ኢና ንሓስብ ኣብ ምዕራብ ትግራይ ከይድካ እዚ እምበኣር እዩ ዘሎ እዚ እዩ ዝበሃል ዘሎ ናይ ጌታቸው እቲ ዝቕፅል ብደንቢ ጌርና ብሰፊሑ ክንመፁ ኢና ናይ ኣምሓርኛ ናብ ትግርኛ ናተርጉምና ኢና ዘለና ክሻዕሽዑ ግን ሰላም ደሓን ዋዓሉ ደሓን ሕደሩ ቻው